ደጊምና ሰላም ክቡራት ተኸታተልቲ፣ 6:30 ኮይኑ ኣሎ። ኣሮን ዓንዳይ ምስ ተክኒሻን ኤደን ነጋ ኣብ መስመር ኣለና። ምሉእ ዜና እንሆ። ተጠቃምነት ምሩዝ ዘርኢ ድንሽ ንምስፋሕ ክካየድ ዝጸንሐ ጻዕሪ ጽቡቕ ውጽኢት ይርከበሎም። ኣብ ንኡስ ዞባ እምኒ ሓይሊ ዝናብ ኣብ ዘራእቲ ጉድኣት ኣውሪዱ። ኣብ ሱዳን ተወሳኺ ብርቱዕ ዝናብ ክኽሰት ከም ዝኽእል ዝእምት ትንቢት ኩነታት ኣየር ዓቢ ስግኣት ፈጢሩ። ሰራዊት ቤላሩስን ሩስያን ምስ ፖላንድ ኣብ ዘዳውብ መሬት ቤላሩስ ሓበራዊ ወተሃደራዊ ልምምድ ኣካይዶም። ዝርዝሩ። ኮሮና ቫይረስ ተረኺብዎም ኣብ ዞባ ደቡብ ኣብ ዝርከብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ትማሊ 22 መስከረም ነናብ ቤቶም ተፋንዮም። በዚ መሰረት ብኮሮና ቫይረስ ምልካፎም ድሕሪ ምርግጋጹ ኣብ ዝተፈላለየ ከባቢታት ሃገርና ኣብ ዝርከብ ሆስፒታላት ሕክምናዊ ክንክን ክግበረሎም ካብ ዝጸንሑ ዜጋታት ዛጊት እቶም 309 ሓውዮም ክፋነዉ ከለዉ፣ 55 ድማ ገና ኣብ ሆስፒታላት ተዓቒቦም ይርከቡ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ምልካፎም ዝተረጋገጸ ዜጋታት 364 እዩ። ሚኒስትሪ ጥዕና 22 መስከረም 2020። ሚኒስትሪ ሕርሻ ምሩጽ ዘርኢ ናብ ሓረስቶት ብምዝርጋሕ እቶታውነት ድንሽ ክብ ንምባል ኣብ ምብዛሕን ምብራኽ ኣፍልጦ ሓረስቶትን ኣተኪሩ ከካይዶ ዝጸንሐ ጻዕርታት ጽቡቕ ውጽኢት ይርከቦ ከም ዘሎ ኣፍሊጡ። ምሩጽ ዘርኢ ድንሽ ኣብ ልዕሊ እቲ እቶታውነት ዘዕቢ ምዃኑ፣ ሕማማትን ባልዓትን ናይ ምጽዋር ብቕዓት ከም ዘለዎ ዝጠቐሰ ኣብ ሃገራዊ ትካል ሕርሻዊ ምርምር ኣወሃሃዲ ምብዛሕ ምሩጽ ዘርኢ ድንሽ መንእሰይ መድሃኔ መሓሪ፣ ዝርግሐን ተጠቃምነትን ምሩጽ ዘርኢ ድንሽ እናዓበየ ይኸይድ ምህላው፣ ተጠቀምቲ ሓረስቶት ድማ ካብ ሄክታር ካብ 250 ክሳብ 350 ኩንታል ይሓፍሱ ከም ዘለዉ ገሊጹ። ኣብዚ ዓመት እዚ ንሓረስቶት ዝተዓደለን 236 ሄክታር ዝሸፈነን ልዕሊ 4013 ኩንታል ምሩጽ ዘርኢ ድንሽ ኣብ ደረጃ ምሃብ ፍረ በጺሑ ከም ዘሎ ዝሓበረ መንእሰይ መድሃኔ፣ ምብዛሕ ምሩጽ ዘርኢ ድንሽ ኣብ ግራት ሓረስቶት ብክኢላታት እናተሰነየን ግቡእ ኮለላን ቁጽጽርን ዝካየደሉን መደብ ምዃኑ ኣብሪሆም። እዚ ካብ 2015 ጀሚሩ ብመገዲ ሃገራዊ ትካል ሕርሻዊ ምርምር ዝቕጽል ዘሎ መስርሕ ምብዛሕ ምሩጽ ዘርኢ ድንሽ፣ ዓመታዊ ሓደስቲ ሓረስቶት እናሓቖፈ ዝኸይድ መደብ ምዃኑ ኣቶ መድሃኔ ብተወሳኺ ገሊጹ። ንምብዛሕን ንመግብን ናብ ሓረስቶት ዝዕደል ምሩጽ ዘርኢ ድንሽ ኣብ ሃገራዊ ትካል ሕርሻዊ ምርምር ፈተነ ዝተኻየደሉን ውጽኢቱ ብምርምርን ብሓረስቶትን ዝተመስከረሉን እዩ። ምሩጽ ዘርኢ ድንሽ ናብ ኩሉ ሓረስታይ ንምብጻሕ ዝካየድ ዘሎ ጻዕሪ ንምዕዋት ኣብ መስርሕ ምብዛሕ ዝነጥፉ ሓረስቶት ከም ወትሩ ግቡእ ክንክን እናገበሩ እቶቶም ከዕብዩን ጽሩይ ዘርኢ ከፍርዩን ሚኒስትሪ ሕርሻ የዘኻኽር። ኣብ ንኡስ ዞባ እምኒ ሓይሊ ምምሕዳራት ከባቢ ዓዲ መርከጃ ኣርግዛናን ሓውሲ ከተማ እምኒ ሓይልን ብ17 መስከረም ዝሃረመ በረድ ዝተሓወሶ ዝናብ ኣብ 271 ሄክታር ዘራእቲ ጉድኣት ኣውሪዱ። እቲ ጉድኣት ዝወረዶ ዘራእቲ ኣብ ምዕንባብን ምሽዋትን በጺሑ ዝነበረ ምዃኑ ዝሓበረ ክኢላ ልምዓት ቦቕሊ መንእሰይ ኣማኑኤል ገብረብርሃን፣ ጣፍ 127 ሄክታር፣ ጥረታት 57 ሄክታር፣ ስርናይን ስገምን ድማ 87 ሄክታር ምዃኑ ገሊጹ። መንእሰይ ኣማኑኤል ኣስዒቡ፣ ዓድታት ዓዲ መርከጃ፣ ዓዲ መኸየዳ፣ ዓዲ ገብሩ፣ ኣርግዛና፣ ዓዲ ኣብርሃም፣ ዓዲ ገፋሕ፣ ዓዲ ሕይስን ዓዲ ሓሰሮን እተን ዝያዳ ዝተሃስያ ምዃነን ሓቢሩ። እዚ ድምጺ ሓፋሽ ኤርትራ እዩ። ኣብ ሱዳን ዝተኸስተ ሓደጋታት ዕልቕልቕ ዘውረዶ ሰብኣውን ንዋታውን ዕንወት በሰልኡ ገና ከም ዘይሓወየ ኣብ ዝግለጸሉ ዘሎ፣ ኣብ ቀረባ መጻኢ ተወሳኺ ብርቱዕ ዝናብ ክኽሰት ከም ዝኽእል ዝእምት ትንቢት ኩነታት ኣየር ዓቢ ስግኣት ፈጢሩ። ሰብ መዚ ምክትታል ሜትሮሎጂ ሱዳን፣ ብርቱዕ ዝናብ ዝዓብለሎ ወቕቲ ክራማት ክሳብ ምዝዛም ናይዚ ወርሒ ክቕጽል ከም ዝኽእል እዮም ኣሚቶም ዘለዉ። ፈለግ ኒል ኣብ ዝሓለፈ 100 ዓመታት ዘይተራእየ መጠን ምልኣት ከም ዘመዝገበ ዝጠቐሱ ጸብጻባት፣ ብዝሰዓበ ሓደጋታት ዕልቕልቕ ብውሕዱ 103 ሰባት ከም ዝሞቱን ዓሰርተታት ካልኦት ደሃዮም ጠፊኡ ምህላውን ይሕብሩ። ዛጊት ልዕሊ 100,000 ሰባት ካብ ቤት ንብረቶም ተመዛቢሎም ተጸበይቲ ህጹጽ ረድኤት ኮይኖም ምህላዎም ዝጠቕሱ ሰብ መዚ መንግስቲ ሱዳን፣ ኣህጉራዊ ማሕበረሰብን ትካል ሰብኣዊ ረድኤትን መሰረታዊ ጠለባት ህይወት ኣብ ምቕራብ ክተሓባበራ ጸዊዖም። በቲ ባህርያዊ ሓደጋታት ዝፈጠሮ ስግኣት ንሰለስተ ኣዋርሕ ኣብ መላእ እታ ሃገር ዝጸንዕ ህጹጽ ናይ እዋን ሓደጋ ድንጋጌ ኣዋጅ ዘውጽአ መንግስቲ ሱዳን፣ ዝወረደ ዕንወት ንምሕዋይን ብኣሉታ ንዝተጸልዉ ንምድጋፍን 2.7 ሚልዮን ዶላር ሰሊዑ ኣሎ። እዚ ከምዚ እንከሎ፣ እቲ ዕልቕልቕ ናብ ወሰናስን ጥንታዊት ሃረማት መረዊ ብምብጽሑ፣ እቲ ከም ኣህጉራዊ ውርሻታት ዝተመዝገበ ጥንታዊ ቦታ ሓደጋ ኣንጸላልይዎ ከም ዘሎ ተሓቢሩ። ብዘይካዚ፣ ኣብ ማእከላይ ክፋል ከተማ ካርቱም ዝርከብ ሃገራዊ ቤተ መዘክር ሱዳን ብምዕልቕላቑ ኣብ ውሽጡ ዝነበረ ቅርስታት ናብ ውሑስ ቦታ ከም ዝገዓዘ ተገሊጹ። ሓይልታት ምክልኻል ቤላሩስን ሩስያን ትማሊ 22 ነሓሰ ምስ ፖላንድ ኣብ ዘዳውብ መሬት ቤላሩስ ሓበራዊ ወታደራዊ ልምምድ ኣካይዶም። ሚኒስትሪ ምክልኻል ቤላሩስ ኣብ ዘውጽኦ መግለጺ፣ እቲ ልምምድ ኣካል ናይቲ ሰራዊት ክልቲአን ሃገራት ዓመታዊ ዘካየድዎ ሓበራዊ ወታደራዊ ልምምድ ምዃኑ ብምጥቃስ፣ ብቐንዱ ኣብ ምግታእ ሽበራዊ ምንቅስቓሳት ዘተኮረ ምንባሩ ኣነጺሩ። እቲ ሚኒስትሪ ወሲኹ፣ እቲ ሓበራዊ ልምምድ ናብ ዝኾነት ካልእ ሃገር ዝቐንዐ መልእኽቲ ከም ዘይብሉ እውን ኣፍሊጡ። ሚኒስትሪ ምክልኻል ሩስያ ብወገኑ፣ ኣብቲ ልምምድ ፍሉያት ሓይልታት ክልቲአን ሃገራት ብሓይሊ ኣየር ዝተሰነየ ልምምድ ከም ዘካየዱ ብምጥቃስ፣ ዕላምኡ ምድልዳል ውህደት ሰራዊት ክልቲአን ኣሓት ሃገራት ምዃኑ እዩ ገሊጹ። ኣብቲ ልምምድ ብወገን ሩስያ ልዕሊ 900 ኣባላት ፍሉያት ሓይልታትን ልዕሊ 100 ዝተፈላለዩ ወታደራዊ ኣጽዋርን ከም እተሳተፉ ተፈሊጡ። እዚ ልምምድ ንውጽኢት ፕረዚደንታዊ ምርጫ ቤላሩስ ብምቅዋም፣ ኣብታ ሃገር ሰፊሕ ሰላማዊ ሰልፊ ኣብ ዝካየደሉ ዘሎ፣ መንግስቲ ቤላሩስ ድማ ቀንዲ ጠንቂ ናይቲ ህዝባዊ ምልዕዓል ግዳማዊ ምትእትታው ምዃኑ ብምግላጽ፣ ምስ ፖላንድ፣ ሊትዌንያን ዩክሬንን ዘራኽብ ዶባት ብምዕጻው፣ ሰራዊት ኣብ ተጠንቀቕ ክጸንሕ ትእዛዝ ኣብ ዘመሓላለፈሉ እዋን ይካየድ ብምህላው፣ ኪንዮ ውህደት ሰራዊት ክልቲአን ሃገራት ዝኸይድ መልእኽትን ዕላማን ከም ዘለዎ ወተሃደራውያን ተንተንቲ ይሕብሩ። ብኻልእ ወገን፣ ኣሜሪካ ኣብ ሊትዌንያ ኣስፊራቶ ዘላ ሰራዊት ካብ ዝተወጠነሉ ንንውሕ ዝበለ እዋን ክጸንሕ ምዃኑ ዘመልክት መግለጺ ኣውጺኣ ብምህላዋ፣ ምትፍናንቲ ዞባ ከይዓርግ ተሰጊኡ ኣሎ። ሩስያ ኣብ ቤላሩስ ዝካየድ ግዳማዊ ምትእትታው ከም ዘይትጻወሮ፣ ኣድላዪ ምስ ዝኸውን ድማ ነቲ ተለዓዒሉ ዘሎ ህዝባዊ ናዕቢ ንምግታእ ኣባላት ጸጥታ ከም እትልእኽ እያ ክተጠንቅቕ ጸኒሓ። ዜና ንምዝዛም ኣርእስታቱ። ተጠቃምነት ምሩጽ ዘርኢ ድንሽ ንምስፋሕ ክካየድ ዝጸንሐ ጻዕሪ ጽቡቕ ውጽኢት ይርከቦ ኣሎ። ኣብ ንኡስ ዞባ እምኒ ሓይሊ ዝናብ ኣብ ዝራእቲ ጉድኣት ኣውሪዱ። ኣብ ሱዳን ተወሳኺ ብርቱዕ ዝናብ ክኽሰት ከም ዝኽእል ዝእምት ትንቢት ኩነታት ኣየር ዓቢ ስግኣት ፈጢሩ። ሰራዊት ቤላሩስን ሩስያን ምስ ፖላንድ ኣብ ዘዳውብ መሬት ቤላሩስ ሓበራዊ ወተሃደራዊ ልምምድ ኣካይዶም። ዜና ተፈጺሙ።